እዚ ድምጽኹም ድምጺ ሰልፊ ናህዳ ኤርትራ እዩ። ድምጺ ሰልፊ ናህዳ ኤርትራ ብሓልዮት ክፍሊ ዜና ሰልፊ ናህዳ ኤርትራ እናተዳለወ ወትሩ ሰሉስ፣ ሓሙስን ቀዳምን ኣብ መርበብ ሓበሬታ erinahda.org ዝቐርብ መደብ እዩ። ስለ ኤሪትራና ብጽንዓት ዝስየፉ፣ ህዝበይ ህዝበይ ዝብል መትከል ምስ ነደፉ፣ ኣብ ጉዕዞ ፍጹም ዘይዕንቀፉ፣ ስለዛ ሓላል ሃገር በጃ ዝሓለፉ፣ ዋና እዋኮ እዛ ሃገር፣ ዋና እዋኮ እዛ መሬት፣ ዋና ኣለዋኮ እዛ ሃገር፣ ዋንነቶም ሃገራውነቶም ዘዕበየ፣ ዋና ኣለዋኮ እዛ ሃገር፣ ሓዲግ ቃልሶም ኣስላማይ ክርስትያናይ ከይፈለየ፣ ዋና እዋኮ እዛ ሃገር፣ ንባልሕ መዝሙሮም ኤርትራውነት ዝቃለየ፣ ንሓንቲ ኤርትራ ደሞም ዝዛረየ፣ ዋና እዋኮ እዛ ሃገር። ሰላም፣ ከመይ ቀኒኹም ዝኸበርኩም ሰማዕትና? እዚ ድምጺ ሰልፊ ናህዳ ኤርትራ እዩ። ምስ 16 ማርች 2019 ዘለውና መደባት ከላልየኩም። ፈለማ ሰሙናዊ ንጥፈታት ዜና እዩ ክቐርበልኩም። ቀጺሉ ኣብ ውሳኔታት ሰልፊ ናህዳ ኤርትራ መሰረት ዝገበረ ናይ ፈጻሚ ኣካል ገምጋምን ራእን ኣብ ጉዳይ ገባቲ ስርዓት ህግደፍ ቀዳማይ ክፋሉ ክቐርበልኩም እዩ። ኣብ መንጎ ጣዕመ ዜማ ክህልወና እዩ። ዝኸበርኩም ሰማዕትና ንክትከታተሉና ብኽብሪ እንዳዓደምኩ ናብ ፈላሚ መደብና ከሰጋግረኩም። ዳግማይ ሰላምታና ይብጻሕኩም ክቡራት ሰማዕትና። ካብ ድምጺ ሰልፊ ናህዳ ኤርትራ ሰሙናዊ ንጥፈታት እንሆ። እስራኤል ኤርትራዊ ስደተኛ 1 ሚልዮን ሸክል ሎተሪ ተዓዊቱ። ኣብ እስራኤል ዝርከብ ኤርትራዊ ስደተኛ 1 ሚልዮን ሸክል ባጤራ እታ ሃገር ከም ዝተዓወተ ሓንቲ መደበር ቴሌቪዥን ካብ ቴል ኣቪቭ ገሊጻ። እቲ ስሙ ዘይጠቐሰቶ ኤርትራዊ ኣብቲ ሎተሪ ዝሽየጠሉ ኪዮስክ ሓጎሱ እናገለጸን ምስቲ ኣብቲ ቦታ ምስ ዝነበሩ ሰባት እናተሰዓዓመን ዘርኢ ቪድዮ እውን ኣቕሪባ። እቲ ብሰሉስ 12 መጋቢት ዝተዓወቶ መጠን ገንዘብ ብዶላር ክሽረፍ እንከሎ ኣስታት ርብዒ ሚልዮን ወይ 250,000 ዶላር እዩ ዝበጽሕ። ነቲ ሎተሪ ዝሸጠ ወናኒ ኪዮስክ ሚካኤል ጋሊልዮቭ፣ እቲ ኤርትራዊ ዝሓኸኾ ሎተሪ ከም ዝተዓወተ ምስ ረኣየ ክኣምን ኣይከኣለን ኢሉ። ኩልና ኣብቲ ኪዮስክ ዝነበርና ሰባት ተገሪምና ክብል እውን ንዝነበረ ናይ ሓጎስ ኩነታት ገሊጹ። ኣብታ ኣብ እስራኤል መብዛሕትኦም ኤርትራውያን ዝኾኑ ልዕሊ 35,000 ስደተኛታት ሓተትቲ ዑቕባን ከም ዘለዉ ዝፍለጥ ኮይኑ፣ መንግስቲ እስራኤል ካብታ ሃገር ክወጹ ብዝገብረሎም ዘሎ ጸቕጢ፣ ነፍሲ ወከፍ ስደተኛ ካብ ኣታዊታቱ 20 ሚእታዊት ብግዴታ ተቖሪጹሉ ኣብ ባንክ ክቕመጥ ከም ዝወሰነ። ኣብ ካልእ ዜና፣ ኣብ ቅድድም ጉያ እግሪ እትነጥፍ ናዝሬት ዝተባህለት ኣብ እስራኤል እትቕመጥ ኤርትራዊት ስደተኛ፣ ኣብ ኣዘርባይጃን ከተማ ባኩ ኣብ ዝካየድ ፌስቲቫል ኦሎምፒክ መንእሰያት ኤውሮጳ ንኮሚተ ኦሎምፒክ ኤውሮጳ ወኪላ ክትሳተፍ ተረቒሓ። እታ ኣብ ንኡስ ዕድሚኣ ምስ ስድራ ቤታ ብኸቢድ ናይ ስደት ጉዕዞ ናብ እስራኤል ዝኣተወት መንእሰይ፣ ኣብ ቴል ኣቪቭ ምስ እትርከብ ክለብ ብምጥርናፍ ኣብ እስራኤል ኣብ ዝካየድ ቅድድም ጉያ እግሪ ትሳተፍ። ሻምፕዮን ናይ ትሕቲ 16 ዓመት ክትከውን እኳ እንተበቕዐት፣ እስራኤል ኣብ ልዕሊ ስደተኛታት ብእትኽተሎ ፖሊስ ነታ ሃገር ብምውካል ኣብ ኣህጉራዊ ቅድድማት ክትሳተፍ ዕድል ኣይረኸበትን። እዛ ኤርትራዊት ስደተኛ ብክረምቲ ኣብ ዝተኻየደ ፌስቲቫል ኦሎምፒክ መንእሰያት ኤውሮጳ ንምስታፍ ምስ ሃገራዊት ጋንታ እስራኤል ሓቢራ ናብ ከተማ ባኩ ከተምርሕ እኳ እንተኾነት፣ ባንዴራ ኮሚተ ኦሎምፒክ ኤውሮጳ እናንበልበለት እያ ኣብ ሃገር ኣብ ናይ ምቁራጽን ናይ 2000 ሜትሮ ቅድድም ጉያ እግሪ ክትወዳደር። መርከብ ሓይሊ ባሕሪ ቱርኪ ኣብ ገማግም ባሕሪ ሱዳን ትጽጋዕ። ሚሳይላትን ከበድቲ ኣጽዋርን ዝጸዓነት መርከብ ሓይሊ ባሕሪ ቱርኪ መልህቓ ኣብ ፖርት ሱዳን ኣውሪዳ ከም ዝቐነየት ኣገልግሎት ዜና ፈረንሳ ሓቢሩ። እታ ጎይካ ኣዳስ ዝተባህለት ወተሃደራዊት መርከብ ካብ 11 ክሳብ 14 ጥሪ ኣብ ፖርት ሱዳን ዝጸንሓትሉ ምኽንያት፣ መቐጸልታ ናይቲ ኣብ መንጎ ሱዳንን ቱርክን ተጀሚሩ ዘሎ ወተሃደራዊ ምትሕግጋዝ ምዃኑ ኣዛዚ ሓይሊ ባሕሪ ሱዳን ጀነራል ሙሳ ኣሕመድ ሙሳ ገሊጹ። ምብጻሕ እዛ ኣማኢት ኣባላት ሓይሊ ባሕሪ ዝጸዓነት መርከብ ሓይሊ ባሕሪ ቱርኪ፣ ብዘይካቲ ዝህልዎ ወተሃደራዊ ዕላማ፣ ካብ ህዝቡ ተቓውሞ ገጢምዎ ንዘሎ ፕረዚደንት ሱዳን ዑመር ሓሰን ኣልበሽር ዘለዎ ፖለቲካውን ዲፕሎማስያውን ደገፍ ንምግላጽ እውን እዩ። ሱዳንን ቱርክን ኣብ ጸጥታ ቀይሕ ባሕሪ ዘተኮረ ሓበራዊ ስምምዕ ከም ዘለዉ ዝፍለጥ እዩ። ከም ኣካል ናይዚ ድማ ቱርኪ ብፊናንሳዊ ሓገዝ ቀጠር ኣብ ወደብ ስዋኪን ወተሃደራዊ መዓስከር ተቕውም ኣላ። ፕረዚደንት ሶማል ኣብ ኡጋንዳ ምብጻሕ ኣካይዱ። ፕረዚደንት ሶማል መሓመድ ዓብዱላሂ ፋርማጆ ኣብ ኡጋንዳ ምብጻሕ ኣካይዱ። እቲ ፕረዚደንት ኣብታ ሃገር ኣብ ዝጸንሓሉ ኣብ ጉዳይ ምስሓብ ዓቃብ ሰላም ሰራዊት ሕብረት ኣፍሪቃ ካብ ሶማል ብዝምልከት ምስ ፕረዚደንት ኡጋንዳ ዩዌሪ ሙሴቨኒ ዘትዩ። ንሱ ብዘይካዚ ኣብታ ሃገር ንዝስልጥኑ ዘለዉ ወተሃደራት መንግስቲ ሶማል በጺሑ። ኣብ ሶማል ተዋፊሩ ዝርከብ ዓቃብ ሰላም ሰራዊት ሕብረት ኣፍሪቃ ክሳብ 2020 ጠቕሊሉ ክስሕብን ብሰራዊት መንግስቲ ሶማል ክትካእን መደብ ተታሒዙ ኣሎ። ኣብ ኡጋንዳ ተዋፊሩ ካብ ዝርከብ ልዕሊ 22,000 ዓቃብ ሰላም ሰራዊት ሕብረት ኣፍሪቃ እቲ ሓደ ሲሶ ካብ ኡጋንዳ ዝተዋጽአ ምዃኑ ይፍለጥ። ፕረዚደንት ፋርማጆ ኣብ ናይ ኡጋንዳ ዑደቱ ኣብ ካምፓላ ኣብ ዝተኻየደ ቁጠባዊ ዋዕላ እውን ተሳቲፉ። ኣብቲ ብ12 መጋቢት ዝተኻየደ ዋዕላ ወከልቲ መንግስታት ኬንያ፣ ሩዋንዳ፣ ግብጺ፣ ደቡብ ኣፍሪቃን ካልኦት ሃገራትን ተረኺቦም። ኣስመራ ወከልቲ ባይቶን ኣመሓደርቲ ምምሕዳርን ኣብ ዘካየድዎ ኣኼባ በዳህቲ ሕቶታት ቀሪቦም። ወከልቲ ባይቶን ኣመሓደርቲ ምምሕዳራትን ደቡባዊ ምዕራብ ኣስመራ ብ10 መጋቢት ንህዝቢ ኣብ ዘካየድዎ ኣኼባ ብመሰረት ኮሚሽን ዶብ ዝሃብዎ ውሳነ ዶባት ስለምንታይ ዘይሕንጸጽ፣ ምሕንጻጽ ዶብ ስለምንታይ ይደናጎ ኣሎ ዝብሉ በዳህቲ ሕቶታት ከም ዝቐረቡ ኣብቲ ኣኼባ ዝተረኽቡ ምንጭታት ሬድዮ ኤረና ሓቢሮም። ኣብቲ ኣብ ኤክስፖ ዝተኻየደ ኣኼባ ብዘይካዚ ኣብ ኣስመራ ገኒኑ ዘሎ ክትራንን ዝምታን ዓመጽን መንግስቲ እንታይ መፍትሒ ኣለዎ ዝብል ዛዕባ እውን ካብ ተሳተፍቲ ተላዒሉ እዩ። ኣብ ርእሲ እዚ ኣብ ሓያሎ ከባቢታት ኣስመራ ንነዊሕ ዓመታት ከም ንቡር ተወሲዱ ዘሎ ሕጽረት ቀረብ ኣገልግሎት ማይን ኤሌክትሪክን ክሳብ መዓስ እዩ ከይተፈትሐ ክቕጽል ዝብልን ካልእን ማሕበራዊ ሕሰማትን ከም ሕቶ ቀሪቡ። ይኹን እምበር እቶም ወከልቲ ባይቶን ኣመሓደርቲ ምምሕዳራትን ዝምልከቶ ኣካል ሒዝዎ ኣሎ እናበሉ ነቲ ካብ ህዝቢ ዝቐረበሎም ሕቶታት ክምልሱ ከም ዘይከኣሉ ተፈሊጡ። ህዝቢ ኣብ ዘዝረኸቦ ኣጋጣሚታት ተመሳሳሊ ሕቶታት የልዕል ከም ዘሎ እቲ ዝበጽሓና ሓበሬታ ኣመልኪቱ። ኣብ ኣካል ዜና ምምሕዳራት ከባቢ ኣስመራ ካብ ሃገራዊ ኣገልግሎት ዝሃደሙ ይኹኑ ትምህርቶም ዘቋረጹ መንእሰያት ክሳብ 15 መጋቢት ኣብ ዘሎ ግዜ ናብ ታዕሊም ክወርዱ ዝጽውዕ መጠንቀቕታታት ይዝርግሓ ኣለዋ። ብዘይካዚ ብስም ሃገራዊ ሰራዊት ዝተመደቡ ዕድመ ዝደፍኡ ኣቦታትን ካልኦት ኣባላት ሚሊሻን ዝተሰርዓሎም ናይ ታዕሊም መደባት ከካይዱ ን15 መጋቢት ኣብ ኤክስፖ ክርከቡ መጸዋዕታ ተዘርጊሑ ኣሎ። ኢትዮጵያን ሱዳንን ኣብ ዶባተን ናይ ሓባር ሰራዊት ከዋፍራ ተሰማሚዐን። ኢትዮጵያን ሱዳንን ኣብ ዶባተን ናይ ሓባር ሰራዊት ከዋፍራ ኣብ ስምምዕ ከም ዝበጽሓ ማዕከናት ዜና ካብ ካርቱም ሓቢረን። እዘን ክልተ ሃገራት ናይ ሓባር ሰራዊት ንምውፋር ኣብ ስምምዕ ዝበጽሓሉ ምኽንያት ብመንገዲ ዶባተን ዝካየድ ዘሎ ዘይሕጋዊ ምስግጋር ኣጽዋርን ደቂ ሰብን ንምግታእ ዝዓለመ እዩ ተባሂሉ። ነቲ ስምምዕ ብወገን ኢትዮጵያ ጠቕላሊ ሓለቓ ስታፍ ሰራዊት ጀነራል ሰዓረ መኮነን፣ ብወገን ሱዳን ድማ ሌተናል ጀነራል ከማል ዓብደል ማዕሩፍ እዮም ከቲሞም። ብዶባት ሱዳን ዘይሕጋዊ ኣጽዋር ይውሕዝ ከም ዘሎ ክትወቅስ ዝጸንሐት ኢትዮጵያ፣ መንግስቲ ሱዳን ስጉምቲ ክወስድ ክትሓትት እያ ጸኒሓ። ዝኸበርኩም ሰማዕትና፣ ዜና ኣብዚ ይፍጸም። ዝተረፉ መደባት ሓድገኩም። ሰላም። ኣቲ እኳ ትማሊ መግዛእታዊ ቅድሞ ኢዱን ጓንትን ኮይኖም ልቦም ስዒሮሞ እሞ ከለውና ሃገራዊ ቅርሲ ዘይመተሓድርትና ኣጉል ካብ መማዚ ንኤርትራውነት እታ ዘይነሳስ። መንዩ፣ መንዩ ንሕብረትና ዝበታትን? መንዩ፣ መንዩ ንወግዓውነትና ዝበታትን? ደም ዝኸፈልናሉ ሙሴን ሙሳን ዘዕበና ምድሪ ዒድ ፋሲካን ኣይንእትዎ ናብ ዋጋ ዕዳጋ፣ ኣይንእትዎ ናብ ዋጋ ዕዳጋ፣ ኣይንእትዎ ናብ ዋጋ ዕዳጋ፣ ኣይንእትዎ ናብ ዋጋ ዕዳጋ። ዋና ኣለዋ እኮ እዛ ሃገር፣ ዋና፣ ዋና ኣለዋ እኮ እዛ መሬት፣ ዋና፣ ዋና ኣለዋ እኮ እዛ ሃገር፣ ዋና፣ ዋና ኣለዋ እኮ እዛ መሬት። ሙሳ። ዕንቅጥል ዝበለ ብትብዓት ኣቦይ ሙሳ። እንቢትቡ ስለተውፅዓት ኣቦይ ሙሳ። ጨቢጥዎ ናይ ጀጋኑ ልዓት፣ ጨቢጥዎ ናይ ኣሕዋት ልዓት፣ ጨቢጥዎ ናይ ጀጋኑ ልዓት፣ ጨቢጥዎ ናይ ኣሕዋት ልዓት። ዓሶ ኻሊሩ ናይ ኣቦታት ዝጊ፣ ንሰዓይንዎ በፂሑ ናብ ዝሪ። ንዝግራት ፍትሒ ጸኣያይ ከይበልዖ፣ ሸዊት ክንከምሶ ሻማ ሻማ ንበሎ። ሻማ ሻማ ዓጺዱ እኳ ኣርኪቡ፣ ሻማ ሻማ ኮበና ለዚቡ፣ ሻማ ሻማ ኣብዚ ሰናይ ቀውዒ፣ ሻማ ሻማ ሕብርና ንበል፣ ሻማ ሻማ ኣንበጣ ኣሎ በላዒ፣ ሕብርና ንበል፣ ሕብርና ንበል ኣንበጣ ኣሎ በላዒ፣ ሻማ ሻማ ሽኳዳ ንበል፣ ሻማ ሻማ ኣንበጣ ኣሎ በላዒ፣ ሻማ ሻማ ሽኳዳ ንበል፣ ሻማ ሻማ ኣንበጣ ኣሎ በላዒ፣ ሻማ ሻማ። እዚ ድምፅኹም ድምፂ ሰልፊ ናህዳ ኤርትራ እዩ። ክቡራት ሰማዕትና፣ ስዒቡ ዝቐርብ ድማ ኣብ ውሳኔታት ሰልፊ ናህዳ ኤርትራ መሰረት ዝገበረ ናይ ፈጻሚ ኣካል ገምጋምን ራእን ኣብ ጉዳይ ገባቲ ስርዓት ህግደፍ ቀዳማይ ክፋል ክቐርበልኩም እዩ። ተኸታተሉ። ኣብ ውሳኔታት ሰልፊ ናህዳ ኤርትራ መሰረት ዝገበረ ናይ ፈጻሚ ኣካል ገምጋምን ራእን ኣብ ጉዳይ ገባቲ ስርዓት ህግደፍ ብፈጻሚ ቤት ጽሕፈት ሰልፊ ናህዳ ኤርትራ ዝዝርጋሕ። ትሕዝቶ ገጽ 1 መእተዊ፣ 2 ውሽጣዊ ኩነታት ኤርትራ፣ 3 ኣበቋቑላ ግበታዊ መራሒ ህግደፍ፣ 4 ምእሳር መሻይኽ ኤርትራ፣ 5 ሕቶ ስንኩላን ኲናት ኤርትራ፣ 6 ኲናት ኢትዮ ኤርትራ፣ 7 ናይ ብሕቲ ጋዜጣታት፣ 8 ጉጅለ 15፣ 9 ሕቶ ተምሃሮ ዩኒቨርሲቲ፣ 10 ፖለቲካዊ ኩነታት ሃገርና፣ 11 ኣብ ማሕበራዊ መዳይ፣ 12 ኣብ ቁጠባዊ መዳይ፣ 13 ኣብ ዲፕሎማስያዊ መዳይ፣ 14 ብሓፈሻዊ ብውሽጣውን ግዳማውን ነቲ ስርዓት ብኸመይ ንግምግሞ? መእተዊ። ሰልፊ ናህዳ ኤርትራ ምርግጋጽ መሰል ድሕነት ህዝብን ሃገርን ቅድሚ ኩሉ ኣብ ትሕቲ ዝብል ቴማ መድረኻዊ ጭርሖ ሒዙ ሳልሳይ ጉባኤ ምስ ኣዐወተ፣ ቀዳማይ መድረኽ ቃልሲ ብምንጻር ነቲ ኣብ ሃገርና ኤርትራ ብማዕረ ዘሳትፍ ፖለቲካዊ፣ ኢኮኖሚያውን ማሕበራውን ዲሞክራሲያውን ንኽህሉ ባይታ ንምፍጣር እምነ ኩርናዕ ብምቕማጥን ኣብ መጻኢ ዲሞክራሲያዊት ኤርትራ ድማ እምነትና ብህዝበ ውሳኔ ንኽባረኽን ብምጽዓር ዕላምኡ ንውሉድ ወለዶ ንምስግጋር ኮይኑ፣ እዚ ድማ ምእንቲ ህዝቢ ክሕሾም ክመርጽን ክውስንን ካብቲ ዘለዎ ኣርዑት ባርነት ምልክን ጭቆናን ቅድም ቀዳድም ሓራ ክወጽእን ኣለዎ ብምባል እዩ። ነዚ ንመጻኢ መደባትናን ኣሰራርሓናን ኣበጋግሳናን ዝሕግዝ ሓፈሻዊ ገምጋምን ራእን ንምቕዳም ዝዓለመ። ስለ ዝኾነ፣ እታ ብዲሞክራሲያዊ ኣገባብ ዝተመርጸት ፈጻሚ ቤት ጽሕፈት ሰልፊ ናህዳ ኤርትራ፣ ነዚ ፖለቲካዊ ገምጋምን ራእን ኣብ ኩነታት ሃገርና ዝተመርኮሰን ኣብ ምድላው እትሸባሸበሉ እዋን ንወድዓውን በዓል ቤታውን ጉዳያት ብምድህሳስ፣ ካብቲ ኣብ ኤርትራ ብግበታዊ ስርዓት ህግደፍ ተኸሲቱ ዘሎ ሓደገኛ ኩነታት ብምብጋስን፣ ኣብዚ ግዜ እዚ ድማ ምቅይያር ኩነታት ጥዕና እቲ መራሒ ግበታ ዕጫ ሃገርና እንታይ ክኸውን ይኽእልን ዝብሉን ኣብ ልዕሊ ህዝቢ ኤርትራ ዘንጸላል ዘሎ ሓደገኛ ኩንነትን ሳዕቤናቱን ብምምርማር ማእከላይ ዕላማ ገይሩ እዩ ተበጊሱ ዝርከብ። በዚ ድማ ሃገርና ኤርትራ ድሕሪ ናይ 20 ዓመታት ፖለቲካዊ ቃልስን 30 ዓመታት መሪር ብረታዊ ተጋድሎን ብ24 ጉንበት 1991 ካብ ባዕዳዊ መግዛእቲ ነጻ ድሕሪ ምዃን፣ ብ25 ጉንበት 1993 ብመስርሕ ዕዉት ረፈረንደም ኣህጉራዊ ተፈላጥነት ዝረኸበት ሉዓላዊት ሃገር ክትከውን በቕዐት። ይኹን እምበር፣ በትሪ ስልጣን ጨበጠ ጉጅለ ህግደፍ፣ ናይ ሕጂ ህዝባዊ ግንባር ፖለቲካውን ዲሞክራሲያውን ሰብኣውን መሰል ህዝቢ ኤርትራ ጨፍሊቑ፣ ብሓቲ ኣረኣእዩ ስለ ዘንገሰ፣ ህዝቢ ኤርትራ ኣብ ሓድሽ ናይ ቃልስን ናይ ተቃውሞን መድረኽ ክኣቱ ተገደደ። ሓድሽ መንግስቲ ኤርትራ ምስቲ ኣብ እዋን ናጽነት ዝነበሮ ህቡብነትን ህዝባዊ ተቐባልነትን ንምርካብን ንምድንጋርን ዝዓለመ ምንባሩ ኣይሰሓትን። እዚ ጥራሕ ግን ኣይነበረን። መንግስቲ ህግደፍ ብሰንኪ ትምክሕታዊ ኣረኣእዩ ምስ ጎረባብቲ ሃገራት ብሰላም ተኸባቢርካ ምንባር ምስ ጸረ ህዝባዊ ባህርያቱ ክኸይድ ስለ ዘይከኣለ፣ ንኹለን ጎረባብቲ ሃገራት ንዝኸኣለ ክወርር፣ ንዘይከኣለ ከፈራርሕን ስለ ዘይዓረፈ፣ ካብ ኩሉ ማሕበረሰብ ዓለም ተነጺሉ ይርከብ። ውሽጣዊ ኩነታት ኤርትራ። ኤርትራ ሃገርና ኣብ ኣዝዩ ዘተሓሳስብ ኩነታት ኣትያ ምህላዋ፣ ንውሽጥን ንደገን ብሩህ ኮይኑ፣ ናይ ዓለም መዛረቢ ኣጀንዳ ኮይኑ ዘሎ ኣብዚ ሕጂ እዋን፣ እኩብ ድምር ናይቲ ነዊሕ ዓመታት ዲሞክራስን ፍትሕን ዓምጺጹ፣ ንህዝብታት ካብታ ዝነኣሰት መሰል ክሳብቲ ዝለዓለ እንታይነት ሕብረተሰብ ብምድምሳስ ዘካይዶ ወፍሪ፣ ኣብ ልዕሊ ህዝቢ ናይ ምፍዳይ ሕነ ኮይኑ፣ ከም ሳዕቤኑ ድማ ስርዓት ህግደፍ ብኹሉ መዳዩ፣ ማለት ብፖለቲካዊ፣ ቁጠባዊ፣ ማሕበራዊ፣ ዲፕሎማስያዊ፣ ኣብ ከምዚ ንግምግሞ። ኣበቋቑላ ዲክታቶራዊ መራሒ ህግደፍ። ብፍላይ ካብ 1994 ንደሓር ኣብ መንጎ ኣባላት ላዕለዋይ መሪሕነት ህዝባዊ ግንባር ሓርነት ኤርትራን ንምቋም ዲሞክራሲያዊ መንግስቲ ዝምልከት ስነ ሓሳባዊ ፍልልያት ስለ ዝተፈጥረ፣ መሪሕነት ህዝባዊ ግንባር ሓርነት ኤርትራ ኣብ ክልተ ተጻረርቲ ንዲሞክራሲ ዝድግፉን ንዲሞክራሲ ዝቃወሙን ጉጅለታት እዩ ተጎጂሉ። እዚ ምጉጅጃል እዚ ምስ ሕቶ ምስግጋር መንግስታዊ ስልጣን ካብ ግዝያዊ ናይ መሰጋገሪ መንግስቲ ናብ ቅዋማዊ ዲሞክራሲያዊ መንግስቲ እኳ እንተተጋህደ፣ ፈልሱ ቅድሚ ናጽነት እዩ ተተኺሉ። ንሱ ድማ ኣብቲ ውልቀ መላኺ ኢሳያስ ኣፈወርቂ በቲ ሓደ ወገን ንተሰማዕነት ናይቶም ዝብድህዎ ዝነበሩ ኣባላት ላዕለዋይ መሪሕነት ብምብልሻው ከም ዝንጸሉን ብምግባር፣ በቲ ካልእ ወገን ከኣ ኣብ መንጎ ተራ ተጋደልቲ ብናታቶም ክሳራ ንሱ ተፈትዩን ተናኢዱን ብምውጻእ፣ ናቱ ዝናን ንምትራፍን ንምዝያድን ብ1987 ቃልሲ ኣንጻር ሰለስተ ሓለፋታት ኣብ ትሕቲ ዝብል ጭርሖ ብመልክዕ ሰሚናራት ኣብ ሓይልታትን ክፍልታትን እናዞረ ጎስጓስ ዘካይደሉ እዋን እዩ። እቲ ኢሳያስ ኣብ ትሕቲ እዚ ጭርሖ እዚ ምምሕዳራዊ ሰንሰለት ጥሒሱ ነቶም ላዕለዋት መራሕቲ ከየፍለጠ ንኸይተወከሰን ንመዝነቱ ተጠቒሙ ዘካየዶ ጸረ ብልሽውናዊ ጎስጓስ ዝመስል ንስኽራን፣ ዝሙት፣ ከምኡውን ብዝረት ዝምልከት ኣብ መንጎኡን ኣብ መንጎቶም ዝነቕፎም ላዕለዎት መራሕቲ ንናይ ምቅይያር መንፈስ ፈጢሮም ኣብ መሪሕነታዊ ዝናታቶም ስምብራት ብምግዳፍ ካብ ሽዑ ኣትሒዙ ቀስ ብቐስ ክዓቢ እዩ ጸኒሑ። እቲ ውልቀ መላኺ ኢሳያስ ኣፈወርቂ ዘካይዶ ጸረ ብልሽውናዊ ጎስጓስ ንጽልውኡን ተሰማዕነቱን ተቐባልነቱን ኣብ መንጎ ኣባላት ሰልፍን ግንባርን እዩ ኣዝዩ ክብ ስለ ዘበሎ፣ ኣብቲ ሽዑ ብ1987 ዝተቓንዐ ጉባኤታት ሰልፍን ግንባርን ካብቲ ቅድሚኡ ሒዝዎ ዝነበረ ፖለቲካዊ ስልጣን ዝዓበየን ዝሰፍሐን ጥራይ ዘይኮነ፣ እንተላይ ብዝያዳ ዝሓየለን ዝተማእከለን ፖለቲካዊ ስልጣን ሒዙን ክወጽእ ሓጊዝዎ እዩ። እዚ ተርእዮ እዚ በቲ ሓደ ሸነኽ ኣብ ፈለማ ምምስራት ህዝባዊ ሓይልታት ክልተ ሸነኽ ዝነበረ ተመሳሳሊ ሕቶ ዲሞክራሲ ንምጭፍላቕን ዝተመቕሉ ናይ ኣውራጃውነት ስነ መጎት፣ በዚ ምኽንያት ድማ ቁጽሮም ዘይተፈልጡ ኣባላት ዘሕቐቐሉን ሜላ ቀይሩ መጺኡ ነቶም ዝብድህዎን ዝቃወምዎን ላዕለዎት መራሕቲ ንምድኻም ክሕግዞም ከሎ፣ በቲ ካልእ ሸነኽ ከኣ ነቶም ዝኣምኖምን ዝምእዘዝዎን ጽኑዓት ሰዓብቱ ኣብ ስልጣን ክመጹ ንምግባር ሓጊዝዎ እዩ። ንኣብነት፣ ኣብ ኣቃውማ ኣባልነት ፖለቲካዊ ቤት ጽሕፈት ሰለስተ ሓደስቲ ኣባላት ካብ መንጎቶም ጽኑዓት ሰዓብቱ ናይ ሕጂ ጀነራላት ኣብ ርእሲ ምውሳኾም፣ ቁጽሪ ኣባላቱ ካብ 13 ናብ ትሽዓተ ከም ዝጎድል እዩ ተገይሩ። ካብዚ ዝተላዕለ፣ እቲ ብልሽውና ንምጥፋእ ብዝብል ዕላማ ኣንጻር ኣባላት ላዕለዎት መራሕቲ ብኢሳያስ ዝተኻየደ ጎስጓስ ንውልቃዊ ጉድለታቶምን መዝሚዝካ ፖለቲካዊ መኽሰብ ንምርካብ ዝዓለመ ደኣ እምበር ካብ ቅንዕና ዝተበገሰ ስለ ዘይነበረን ነቲ ኣብ መንጎም ነንሕድሕዶም ክሳዕ ሽዑ ዝጸንሐ ጽኑዕ ሓድነት ንምትእምማንን ኣብ ርእሲ ምድኻሞም ነቶም ዘቕሓሮም ላዕለዎት መራሕቲ ብወገኖም ኣብ ልዕሊኦም ዘረሓሕቐን ጥርጣረታትን ትዕዝብታትን ከም ዘሕድሩ ብምግባር ካብ ሽዑ ንደሓር ንቓልን ግብሩን ብትዕዝብትን ክቋመትሉ ደሪኽዎም። ብተወሳኺ፣ እዚ ቅድሚ ናጽነት ኣብ ኣቀዋውማ ፖለቲካዊ ቤት ጽሕፈት ዝተራእየ ለውጢ፣ ንኢሳያስ ኣብ መሪሕነት ህዝባዊ ግንባር ሓርነት ኤርትራ ንሓዋሩ ላዕለዋይ ኢድ ከም ዝሕዝ ስለ ዝገበሮም፣ ኣብቲ ድሕሪ ናጽነት እውን ዝተኸስተ ምጉጅጃል መሪሕነት ብመዝነት ፖለቲካዊ ስልጣን ዝመጸ፣ ሕልፊ እቶም ተቓወምቲ መራሕቲ ብልጫ ንኽህልዎ ብዘየማትእ ሓጊዝዎ ጥራይ ዘይኮነ፣ ድሕሪ ናጽነት እተን ኣባላት ንከም መቃለሲ መድረኽ ኮይነን ዘገልግላ ዝነበራ ሰልፍን ግንባርን ቅድሚ ምቋም ቅዋማዊ ዲሞክራሲያዊ መንግስቲ ደቂቕ ገምጋምን ዕቱብ ነቐፌታን ከይተገብረለን ክበሃል ይከኣል። መቓልሕ ሓርነት ካብ ማእከል ህዝብናን ሃገርናን የድህየና ኣሎ። ንመቓልሕ ሓርነት ምላሽና እንህበሉን ንቕሎና እነረጋግጸሉን ግዜ ሕጂ እዩ። ጻውዒት ሰልፊ ናህዳ ኤርትራ። ደላይ ፍትሕን ሓርነታትን ማለት ኣብ ጎኒ ህዝብና ምህላውናን ብግብራዊ ቃልሲ ንስለ ፍትሕን ሓርነታትን ድልውነትና ብምርግጋጽ መድሕንን ተስፋን ህዝብናን ሃገርናን ከም ዝኾንና ምርግጋጽ እዩ። ጻውዒት ሰልፊ ናህዳ ኤርትራ። ኣብ ፍትሓውን መትከላውን መስመር ቃልሲ ህዝቢ ሰልፊ ናህዳ ኤርትራ ዓሲልናን ተወዲብናን ኣብ ዘለናዮን ብክንዲ ዝኸኣልናዮን ንሓርነትና እንውፈየሉ ግዜ ሕጂ እዩ። ጻውዒት ሰልፊ ናህዳ ኤርትራ። ንሓርበኛታት ግዳያትን ስድራ ቤታትን ሰውራ ኣኽርያ 31 ጥቅምቲ እንረድኣሉን ቁጠባውን ማሕበራውን ሽግራቶም እንፈትሓሉን ኣለናልኩም እንብለሉ ግዜ ሕጂ እዩ። ጻውዒት ሰልፊ ናህዳ ኤርትራ። ቃልስና ቃልሲ ህዝቢ እዩ። ቃልስና ቃልሲ ውጽዓትን ፍትሓውን ዝኾነሉ ምኽንያት ጸረ ድርብ ወጽዓታት ምምላስ፣ ምርግጋጽ፣ ምውሓስ ኩሎም ሰብኣውን ፖለቲካውን መሰላት፣ ምትካል ልዕልና ሕግን ፍትሕን ማዕርነታትን ጥራሕ ዘይኮነ፣ ቃልስና ንምህላውን ዘይምህላውን ብግዴታታት ዝተስገደደ ግዴታ ብምዃኑ እዩ። ጻውዒት ሰልፊ ናህዳ ኤርትራ። እምበኣርከስ ክቡራትን ክቡራንን ሰማዕትና፣ ሎሚ ዝበልናዮም ትሕዝቶታትና እዞም ዝተኸታተልኩሞም ኮይኖም፣ ንምክትታልኩም ኣዚና ነመስግን። ኣብ ቀጻሊ ብኻልእ ትሕዝቶ ኢና ክንራኸብ። ክሳብ ሽዑ ሰሰናዩ ንኹልና።